ኣብ ሃገርና ብምትሕባር ሚኒስትሪ ጥዕናን ሚኒስትሪ ትምህርትን ዝተወሃሃደ ተንቀሳቐሲ ኣገልግሎት ጥዕና ንተምሃሮ ይወሃብ እዩ። እዚ መደብ እዚ ካብ 2004 ኣትሒዙ ዝተበገሰ መደብ ኮይኑ፣ በብእዋኑ ኣብ ተምሃሮ ህጻናት ዝጸንሑ ጸገማት ጥዕና እዝኒ፣ ቆርበት፣ ዓይኒ፣ ኣፍ፣ ጎረሮ እናኣለዩ ልዕሊ ዓቕሚ ዝኾኑ ጸገማት ጥዕና ድማ ናብ ላዕለዎት ሕክምናዊ ትካላት ቀዳምነት ተሰሪዕሎም ንኽረኣዩ ብመሰናይ ወረቐት እናተላእኹ ክእለዩ ጸኒሖም ኣለዉ። እዚ መደብ እዚ ካብ ዝጅመር ካብ 2004 ጀሚሩ ክሳብ ሕጂ ዓመት ዓመት ይካየድ ኣሎ። ምናልባት ነታ ሓንቲ ቤት ትምህርቲ ካልኣይ ዓመት ጸቒጥና ኢና ንመጻ። ስለዚ እዚ ናይ ጥዕና ንጥፈታት ኣብ ተምሃሮ ዝወሃብ ዘሎ፣ ብናይ ዓይኒ ድኻም ዓይኒ ዘለዎም፣ ሕማም ዓይኒ ዘለዎም ተምሃሮ፣ ናይ ስኒ ጸገማት ዘለዎም፣ ኩርምቶም ዝተበላሸወ ወይ ዝሓሰኸ፣ ናይ እዝኒ፣ ኣፍንጫ፣ ጎረሮ ጸገም ዘለዎም፣ ከምኡውን ናይ ቆርበት ጸገማት ዘለዎም ተምሃሮ ነዚ እዩ ዝካየድ ዘሎ። እዚ ኸኣ ብመሻርኽቲ ሚኒስትሪ ጥዕናን ሚኒስትሪ ትምህርትን ብሓንሳብ ኮይኖም ነካይዶ ዘለና ንጥፈት እዩ። ሕጂ እንታይ እዩ ዝያዳ ተምሃራይ ትምህርቱ ከየቋረጸ ኣብ ቤት ትምህርቲ እቲ ዘሎ ናይ ጥዕና ጸገማቱ ይፍትሓሉ። እዚ ክንብል ከለና ግን ምስ ተበላሸወ ምሕካም ዘይኮነ፣ ዝያዳ ከምቲ ጭርሖ ሚኒስትሪ ጥዕና ንሕና እውን ንደልዮ፣ ካብ ሓሚምካ ሕክምና ተኸናኺንካ ጥዕና እዩ። ኣብ ገዛ ክግበር ዝግብኦ ብዙሕ ነገራት ኣሎ። ኣብ ደቅና ንገብሮ ወፍሪ እሱ ኸኣ ብቐዳምነት እንታይ እዩ? እቲ ምክንኻን ናቱ ጽሬት እዩ። ጽሬት ክሕሎ ኣለዎ። ጽሬት ሰውነትን ጽሬት ኣከባብን ወሳኒ እዩ። እዚ መደብ እዚ ዓመት መጸ ዝሰላሰል ኮይኑ፣ ሳሙና ስንን ብራሽን፣ መነጸር ዓይኒ፣ ፈተሻ ኩነታት ጥዕና ዓይኒ፣ ቆርበት፣ ስኒ፣ ኣፍ፣ ጎረሮ፣ ኣስተምህሮ ጥዕና ተምሃሮ፣ ሓፈሻዊ ትምህርቲ ጥዕና ንወለዲ ተምሃሮ ዘካተተ መደብ እዩ። በብእዋኑ በዚ መደብ እዚ ብዝተረኽቡ ጸገማት ኩነታት ጥዕና ተምሃሮ፣ እዚ መደብ እዚ ኣብ ሕክምናዊ ትካላት ከይበጽሑ ዝኸበዱ ጥዕናዊ ጸገማት ከኸትሉ ዝግብኦም ጸገማት ብኣጋ ረኺቡ ኣብ ምፍዋሱ ዓቢ ኣበርክቶ ዝገበረ ውሁድ መደብ እዩ። በብዓመቱ ብመደብ ተንቀሳቓሲ ኣገልግሎት ጥዕና ኣብ ኣብያተ ትምህርቲ ካብ ዝሰላሰሉ ንጥፈታት፣ ወለዲ ብዛዕባ ጽሬት ኣስናን ደቆም፣ ጽሬት ኣካላት ደቆም፣ ጽሬት ኣከባቢ፣ ጥዕና እዝኒ፣ ጥዕና ዓይኒ፣ ጥዕና ቆርበት፣ ጥዕና ጎሮሮን ኣፍ ደቆምን ዘለዎም ኣፍልጦ ብቐጻሊ ትምህርታዊ ገስጋስ ብራኸ ከም ዘድልዮም ዘነጽረ እዩ። እቲ ምንታይ ኣብዚ መደብ እዚ ወለዲ ዘየስተብህልሉ ህጹጽ ሕክምናዊ ረድኤት ዘድልዮም ጥዕናዊ ጸገማት ተምሃሮ ብቐጻልን ብብዝሕን ስለ ዝርከብ። ሕጂ እዚ ናይ ምክትታል ጥዕና ተምሃሮ ኣብ 2002 ተጀሚሩ፣ እዚ ናይ ስኩል ሄልዝ ዝበሃል ቤት ትምህርቲ ዝሰረቱ ጥዕናን ኣመጋግባን ኣብ 2002 መጽናዕቲ ተኻይዱ፣ ዘድሊ መምርሒታት፣ ዘድሊ መወከሲ ኩሉ ተዳልዩሉ ማለት እዩ። ደሓር ኣብ 2004 ከኣ ተጀሚሩ ማለት እዩ። ሕጂ ክጅመር ከሎ መበገሲ እንታይ እዩ? ካብ ነፍሲ ወከፍ ቤት ትምህርቲ ካብ መባእታ ጀሚርካ ክሳብ ካልኣይ ደረጃ ነፍሲ ወከፍ ቤት ትምህርቲ ሓሓደ ተወካሊ ጥዕና ከም ዝህልዋ ምግባር ማለት እዩ። ሕጂ መጀመሪ ይጅምር ስለ ዝነበረ እንታይ እዩ ተገይሩ? ካብ ነፍሲ ወከፍ ቤት ትምህርቲ እዞም ዝበልክዎም ተወከል ጥዕና ካብ መባእታ ክሳብ ካልኣይ ደረጃ ጀሚሩ ዳይሬክተር፣ ኣቦ ወንበር ወለዲ ኮሚቴ ብዛዕባ እዚ ናይ ቤት ትምህርቲ ዝሰረቱ ጥዕና ኣመጋግባ ምክትታል ጥዕና ናይ ተምሃሮ ማለት እዩ ስልጠና ተዋሂቦም ማለት እዩ። ስለዚ ኣብ 2004 ከዓ ጀሚሩ። ሕጂ እዚ ክጅምር ከሎ ከዓ እዚ ናይ ጥዕና ተምሃሮ ምክትታል ወይ ከዓ እዚ ቤት ትምህርቲ ዝሰረቱ ጥዕናን ኣመጋግባን ክንብል ከለና ምስ ሚኒስትሪ ጥዕና ምውሃድ ዝስራሕ ማለት እዩ። ስለዚ በይኑ ሚኒስትሪ ትምህርቲ ዝሰርሖ ኣይኮነን፣ ምስኣቶም ተዋሃሂድና ንሰርሖ ማለት እዩ። ስለዚ ክጅምር ከሎ ዓላማ ኣለዎ። እንታይ እዩ እቲ ዓላሚኡ? ንኣብነት ሓደ ተምሃራይ መምህር ዝፅሕፎ እንድሕር ክርኢ ዘይክእል ኮይኑ፣ መምህር ዝዛረቦ እንድሕር ክሰምዕ ዘይክእል ኮይኑ፣ እዚ ሰብዚ ፅቡቕ ውፅኢት ከምፅእ ኣይክእልን እዩ። ስለዚ እታ ሓንቲ ዓላማ ልዑል ውፅኢት ምምፃእ። እቲ ተምሃራይ ከዓ እንድሕር ጥዕና ዘይብሉ ከዓ ትምህርቲ ብግቡእ ክከታተል ኣይክእልን እዩ። ስለዚ ክበኩር እዩ ማለት እዩ። እንድሕር ብዙሕ ብኩራት ኣምፂኡ ከዓ ብኽነት ክመፅእ ማለት እዩ፣ ካብ ቤት ትምህርቲ ክስጎግ ማለት እዩ። ስለዚ ካብዚ እዩ ተበጊሱ ማለት እዩ። ኣነ ሲስተር ግደይ ዘርኡ እበሃል። ኣብዚኣ ናይ እዝኒ፣ ኣፍንጫ፣ ጎረሮ ኣብ ተምሃሮ ኣባላት ሚኒስትሪ ጥዕና ኮይና ንተምሃሮ ኣብ ቤት ትምህርቲ እንዳኸድና ኢና ንርኢ። እቶም ንሪኦም ተምሃሮ ከዓ ካብ መባእታ ክሳብ ጁኒየር እዮም። ኩሉ ኣብ ክሊ ዞባ ማእከል ዘሎ ቤት ትምህርትታት ከዓኒ ኩሎም ኣብ ክልል ዞባ ማእከል ዘለዋ ቤት ትምህርትታት ንኹለን ኢና ንኸደን። በዚ ክንከይድ ከለና ክሳብ ሕምብርቲ ንበጽሕ፣ በዚ ክሳብ ወቐርቲ፣ ዓርበ ረቡዕ፣ ዓዜን ኳዜን ክሳብ በዓል ደፈረ ኸኣ ንበጽሕ ማለት እዩ። ሕጂ ስራሕና ነቶም ተምሃሮ መማህራኖም ኣመዝጊቦም ዘምጹልና ኢና ንርኢ። እቶም ተምሃሮ ሕጂ በቶም መማህራኖም ተመዲቦም ምስ መጹ ንሕና ዝያዳ ንሪኦም በቲ ዘለና ሞያ። ስድርኦም ዘከታትልዎም እንተኾይኖም ንስድርኦም ጸዊዕና ማዕዳን ምኽርን ንህብ። ስድርኦም ዘየለልዎም ሽግሮም እንተኾይኑ ከዓኒ ንሕና ጸዊዕና ነቶም ስድርኦም ሽግር ከም ዘለዎም ነቶም ቆልዑት ክገብርዎ ዘለዎም ናበየናይ ሕክምና ክወስድዎም ከም ዘለዎም ንሪኦም። እቲ ብዚ ንሕና ክንምዕዶም ንኽእል ነቶም ተምሃሮ ድዮም ነቶም ወለዲ ከኣ ንምዕድ። ካልእ ነቶም ተምሃሮ ኣኪብና ኣብ ክልቲኡ ሽፍት ዘለዉ ከዓኒ ኣስተምህሮ ንህቦም ብዛዕባ ኮልጌት ከመይ ገይሮም ከም ዝገብሩ፣ ብዛዕባ ዓይኖም ከመይ ገይሮም ከም ዝከታተሉ፣ ኣብ እዝኖም ክገብርዎ ዘለዎም ጥንቃቐታት፣ የእዳዎም ከመይ ገይሮም ክሕጸቡ ከም ዘለዎም፣ መዓስ መዓስ ክሕጸቡ ከም ዘለዎም ከኣ ኣስተምህሮታት ንህብ ማለት እዩ። ጥዕና ዓይኒ ምስ መስርሕ ምምሃርን ምስትምሃርን ቀጥታዊ ርክብ እዩ ዘለዎ። ተምሃራይ ጸገም ዓይኒ እንተሃልይዎ፣ ትምህርቱ ብግቡእ ማዕረ መዛንኡ ክከታተል ኣዝዩ ኣጸጋሚ እዩ። በዚ መንጽር፣ ብመደብ ተንቀሳቓሲ ሕክምና ኣገልግሎት ንተምሃሮ ጸገማት ጥዕና ዓይኖም ኣብ ምንጻር፣ ዘድሊ መነጸር ዓይኒ ኣብ ምሃብን ንወለዲ ምኽሪ ኣብ ምልጋስን ዓቢ ግደ ክጻወት ካብ ዝጸንሐ እዩ። ካልእ ኣብ ናይ ዓይኒ፣ ዓይኒ እውን ልክዕ እቲ ቀዳማይ ወሳኒ ጽሬት እዩ። ጽሬት ካብ ሕማማት ዓይኒ የድሕነና። ካብ ዝተፈላለየ ረኽሲ ናይ ዓይኒ፣ ካብ ትራኮማ፣ ካብ ካልእ ዑረት ዓይኒ፣ ብረኽሲ ዝመጽእ ዑረት ዓይኒ ይከላኸል። እዚ ኸኣ እንታይ እዩ? ጽሬት ምሕላው። ማይን ሳሙናን ጌርካ ቀጻሊ ገጽካ ምሕጻብ፣ ምጽራይ። ናይ ገዛእ ርእስኻ ሽጎማኖ ምጥቃም። ሓደ ኩልኻ ክትጥቀመሉ የብልካን ሓደ ሽጎማኖ። ወላ ጨርቂ ክገብሩ ይኽእሉ እዮም። እንተዘይኮይኑ ኣብኡ ከሎ ክነቅጽ እውን ይኽእል እዩ። ግድን ኣይኮነን ምውልዋል። ስለዚ እዚኣ ተፈሊጣ ጽሬት ወሳኒ ምዃኑ ገጾም ክሕጸቡ ቀጻሊ ኣለዎም። ካብኡ ሓሊፉ ዝያዳ ጸቒጠ ዝዛረበሉ ድኻም ናይ ዓይኒ እዩ። ድኻም ዓይኒ ብወለዲ ኣይፍለጥን እዩ። ሕጂ ኣብዛ ቅድሚት ዘለዉ ተምሃሮ ትማሊ ብምልኦም ትማሊ ኦክያሎ ኣዚዝናሎም። ብጀካ ሓደ ድዮ ክልተ ኣብዛ ቅድመይ ዘለዉ። ምናልባት ትፈልጥዎም ኔርኩም ዲኹም ወለዲ ድኻም ዓይኒ ከም ዘለዎም ደቅኹም ኣይፈልጥን። እንተ ደኣ ፈሊጥኩም ድኻም ዓይኒ ከም ዘለዎም ከኣ ስቕ ኣይትብሉን፣ ሕክምና ወሲድኩም ተሐክምዎም። ትማሊ ኢና ግን ንሕና መማህራን ፈቲሾም ምስ ረኸብዎ፣ ንሕና መጺእና ከኣ በዚ መሳርሒና እዚ ምስ ረኸብናዮ፣ መነጸር የድልዮም ምዃኑ ፈሊጥና መነጸር ኣዚዝናሎም። እዚ መነጸር እዚ ኸ ካብ ምንታይ እዩ ዝጠቕሞም እንተ ደኣ ኢልና፣ ነቲ ደኺሙ ዘሎ ዓይኒ ድኻም ንኸይቅጽል። ድኻም ዓይኒ እንተ ደኣ ቀጺሉ መወዳእታ ዑረት እዩ ዝመጽእ። ዓይኒ ቁሊሕ ኢላ ከላ እንዳዓወረት እያ ትኸይድ። ስለዚ እዚ መነጸር እዚ ክገብርዎ ኣለዎም። እዚ ዝበሃል ሓደ ሓደ ግጉይ ርድኢት ካባና ክጠፍእ ኣለዎ። ቆልዓ ብንእሽትኡ መነጸር እንተ ደኣ ገይሩ ዓይኑ ይደክም፣ ዓይኑ ይስሕቦ ዝበሃል ዘረባታት ኣሎ። ወላዲ ወላ ኣእሚንካ ካብዚ ትሰዶ፣ ነታ ወላዲት ጎረቤታ ድያ ትረኽባ፣ ሓፍታ ድያ ትረኽባ፣ ገለ ድያ ትረኽባ ኣይትግበርዮ። ክገብሮ ከም ዘይብሉ ውላድኪ፣ ምኽንያቱ ዓይኑ ክደክም እዩ፣ ዓይኑ ክስሕቦ እዩ ትብላ፣ ብኡ ይድርበ፣ ኣብ ኣርማድዮ ይቕመጥ። ገለ ገለ ወለዲ ግን ናይ ብሓቂ ክምስገኑ ዝግብኦም ነዚታት ፈሊጦም ቀጻሊ ደቆም ዝከታተሉ ኣለዉ። ወላ ባዕሎም ወሲዶም እንዳ ዓይኒ እውን መነጸር ዘግበሩሎም፣ ኣብ ዝተፈላለየ እዋናት ከኣ ምክትታል ዝገብሩሎም ወለዲ ከም ዘለዉ እውን ክዝንጋዕ የብሉን ማለት እዩ። ሕጂ ዜሩ ዜሩ እንታይ እየ ክብል፣ እዞም ኩሎም መነጸር ተኣዚዝዎም ዘሎ ቆልዑ ክገብርዎ ኣለዎም። ክድቅሱ ከለዉን ገጾም ክሕጸቡን ጥራሕ እዩ ዝወጽእ። በብግዚኡ ከኣ እንዳ ዓይኒ ኬድካ ቸክ ይግበር። ምናልባት ንሕና ናይ ዞባ ማእከል ጨናፍር ኣለና፣ ቤት መኻ ኣለና፣ ጎዳይፍ ኣለና፣ ኮሚኒቲ ሆስፒታል። ኣብኡ ናይ ዓይኒ ኣለና፣ ናይ ስኒ ኣለና፣ ኩሉ ንጥፈታት ኣሎ። ኣብኡ ወሲድኩም ከተርእይዎም ትኽእሉ ኢኹም። እንተዘይኮይኑ ከኣ ብርሃን ዓይኒ ማይ ተመናይ ክትከዱ ትኽእሉ። ናይ ብሓቂ ኣነ ንብርሃን ዓይኒ ከመስግኖም ይደሊ እየ። ንተምሃሮ ቀዳም ይርእዩልና እዮም። ጸገም የብልናን ምስ ብርሃን ዓይኒ። ተምሃራይ ትምህርቱ ኣየብኩርን እዩ። ቀዳም ሒዝኩሞም ኬድኩም ቀዳም ይርእዩልኩም እዮም። ምኽንያቱ እታ ቀዳም ንዕኦም እያ ተሓዚኣ። ነዞም ተምሃሮናን ተምሃሮ ኮሌጅን ቀዳም እዮም ዝረኣዩ። ስለዚ ሪጋ በዚሑኒ እንድዩ፣ ለይቲ ኮይኑኒ፣ ገንዘብ በዚሑኒ ዝበሃል እዚኣ ድሕሪ ሕጂ ክትተርፍ ኣለዋ። ገንዘብካ 16 ናቕፋ ጥራሕ እያ ናይ ካርድ ትወጽእ። ካብኣ ንላዕሊ ትኽፈላ የብላን። ቆልዓ ሴርዎ ስቕ ኣይንበል። እንተ ደኣ ተሴሩ ከድና እንደገና ነርእዮ። ንግዝኣሉ። ኣብ በዓል ቤት መኻ ጎዳይፍ ከምዚ ክብሎ ዝጸናሕኩ፣ ምናልባት ንሕና ብነጻ ኢና ንዕድሎ እዚ መነጸር እዚ ክሳብ ሕጂ። ኣብቲ ቦታታትና ከኣ ውሑድ እዩ ዝኽፈል፣ 110 ንሓንቲ መነጸር እያ ትኽፈል። እንተ ደኣ ሃልይዎም ኣብኣ ይህቡኹም፣ እንተ ደኣ ዘይሃልዩ ከኣ ኬድካ ካብቲ ዘሎ እንዳ መነጸር ዝሓሸ ርኢኻ ኣብ ዝሓሰረ ይግዛእ። ጥራሕ ተሰይሩ ኢልና ሸለል ኣይንበሎ፣ ክደክም ዓይኖም ኢልና ኣይንቐምጦ። እዚ ጥቕሙ ክፍለጥ ክኽእል ኣለዎ። እንተ ደኣ ትገብሮ ትገድፎ ኮንካ ዲግሪ እንዳወሰኸ፣ ድኻም ዓይኒ እንዳወሰኸ ከይድ፣ ጽባሕ ንጎ ዜሩ ዜሩ ከዓ ዑረት። ብመነጸር ኣይእረም፣ ብመጥባሕቲ ኣይእረም። ተጣዒስካ ከዓ ዘይምለስ ይኸውን ማለት እዩ። ሕጂ እቲ ጥቕሙ እንተ ደኣ ፈሊጥናዮ ንከተሎ። ገለ ገለ ቆልዑ ከዓ ዓይኖም ዝሕውልሉ ኣለዉ፣ ኣብዚ እውን ኣለዉ። ትማሊ ዝረአናዮም ቆልዑ ዝሕውልሉ። ገሊኦም ሕክምና ከይዶም ፈጺሞም ኣይፈልጡን። ኖርማል ኣይኮነን እኮ ምሕውላል ዓይኒ፣ ንቡር ኣይኮነን። ጸገም እዩ። እዚ ጸገም እዚ ከዓ ክእረም ኣለዎ። በቲ ሓደ ድኻም ዓይኒ እዩ ዘምጽእ፣ በቲ ሓደ ወላ ንኽትሪኦ ኸ። ናታን ሕጂ ዓይኑ ክረአ እንዲ መጺኡ፣ ኣጋጣሚ ከዓ ድኻም ዓይኒ ኣለዎ፣ ናይ ርሑቕ ምርኣይ ጸገም ኣለዎ። መበል ሳልሳይ የሰፈር ኮፍ ዝብል ኢሉ፣ ኣብኡ ኮይኑ ከዓ መምህር ዝጸሓፎ ኣብ ሰሌዳ ጽቡቕ ኣይሪኦን እዩ። ቅድሚ ሕጂ ከዓ ሕክምና ከይዱ እውን ኣይፈልጥን እዩ። ሕጂ ኦክያለ ተኣዚዝዎ ኣሎ፣ ባዕልና ከዓ ብነጻ ክንህቦ ኢና ማለት እዩ። ብኣግኡ ከዓ ይእረም እዩ። ቆልዓ ብንእሽትኡ ክሳብ 6 ዓመት ዘሎ ምሕውላል ይእረም። ካብኡ እንተሓሊፉ 9፣ ካብኡ እንተሓሊፉ 12 ትብል። ድሕሪኡ ግን እቲ ምሕውላል ኣይእረምን እዩ። እቲ ድኻም ዓይኒ ኣይእረምን እዩ። ትኽ ንኸተብሎ ንማእከል ከተምጽኦ ኢልካ መጥባሕቲ ይግበር እዩ። ሕጂ ምሕውላል ከዓ ሸለል ኣይንበሎ። ከምዚ ሓንሳብ ኬድካ ዝሕከም ከዓ ኣይኮነን፣ ክንፈልጦ ኣለና። ነዊሕ መስርሕ እዩ ዝደሊ። ሸፍኖ ትበሃል፣ ንጥዑይ ዓይኒ ትሽፍን። ብድሕሪኡ መነጸር ይግበር፣ መሊስካ መጥባሕቲ ይግበር። ነዊሕ እዋናት ከዓ ኮለል ትብል ኢኻ። ግን ኣብ መወዳእታ ጻማ ኣለካ ማለት እዩ። ይሓዊ እዩ። ስለዚ እዚኣ ምዃና ፈሊጥና ዝሕውልሉ ቆልዑ ብዙሓት ተሓተትናዮም። እወ ከይደ ነይረ፣ መነጸር ተኣዚዙኒ፣ ድሕሪኡ ገዲፈዮ። ኣደይ ኣይወሰደንን፣ ኣቦይ ኣይወሰደንን ከም ዝበሃል ነገር ኣሎ። ሕጂ ልዕሊ ኩሉ ንደቅና ምዃኑ ፈሊጥና ዝሕውልሉ ቆልዑ እንተ ደኣ ሃልዮም ከዓ ብኣግኡ ብርሃን ዓይኒ ወሲድና ንሐክሞም። መደብ ተንቀሳቓሲ ጥዕናዊ ኣገልግሎት ኣብ ትምህርቲ ኣብ ውሽጢ ኩለን ኣብያተ ትምህርቲ በቲ መደብ ዝሰልጠኑ መምሃራን ዘካተተ እዩ። እዞም መምሃራን ንጥዕናዊ ጸገማት ተምሃሮ ንምእላይ ኣፈናዊ መርመራታት ንምክያድ ዘኽእሎም ስልጠና ብዝምልከቶ ኣካል ሚኒስትሪ ጥዕና ብቐጻሊ ስልጠናታት ዝወሃቦም እዩ። ሕጂ እዘን ተንቀሳቐስቲ ናይ ሕክምና መካይን እንታይ እየን ዘካይዳ? ናይ ዓይኒ፣ ስኒ፣ እዝኒ፣ ኣፍንጫ፣ ጎረሮ የካይዳ ማለት እዩ። ሕጂ እዚ ብኸመይ እዩ ዝቐርብ ነዚኦም? ነፍሲ ወከፍ ቤት ትምህርቲ ዓመታዊ ኣብ ቤት ትምህርቶም ተፍትሽ የካይዱ ኣለዉ። ሕጂ እቲ ሓላፊ ክፍሊ ኣብታ ክፍሉ ዘለዉ ናይ ዓይኒ ጸገም ክንደይ ኣለዎም፣ ናይ ምርኣይ፣ ናይ ዓይኒ ረኽሲ ድዩ፣ ናይ ስኒ፣ እዝኒ፣ ኣፍንጫ፣ ጎረሮ ተፍትሽ ይካየደሉ ማለት እዩ። ድሓር እቶም ተፍትሽ ተኻየደሎም ከዓ ንበይኖም ተለልዮም እቶም ጸገማት ዘለዎም ተጻሒፎም ዝጸንዑ። ሕጂ እንታይ ይኸውን ማለት እዩ? እቶም ጸገማት ዘለዎም ተዳልዮም ዝጸንሑ እዘን ተንቀሳቐስቲ ናይ ሕክምና መካይን ኣብዘን ንኡሳን ዞባታት ይዘራ ኣለዋ ማለት እዩ። ሕጂ በብተራየን ዘራ ዘላ። ሕጂ ኣብ ንኡስ ዞባ በሪኽ ተሪፋ ኣላ ናይ ዓሚ ዝተረፈት። ንኡስ ዞባ በሪኽ ወዲኤን ኣብ ገጠራት ነይረን። ሕጂ ኣብ ኣስመራ ደቡባዊ ምዕራብ ክጅመራ ማለት እየን። ሰሜናዊ ምብራቕ ከምኡ እናበላ ኣብ ኣስመራ ከዓ ከካይዳ ማለት እዩ። እዞም መምሃራን እዚኣቶም ጥዕና ተምሃሮ ኣብ ምክትታል፣ ጽሬት ኣብያተ ትምህርቲ ኣብ ምክትታል፣ ጽሬት ኣካላት ተምሃሮ፣ ጽሬት ክዳውንትን ጸጉርን ተምሃሮ ኣብ ምክትታል ዝተጸምዱ መምሃራን እዮም። ኣብ መደብ ተንቀሳቓሲ ጥዕናዊ ኣገልግሎት ኣብያተ ትምህርቲ ድማ ዓቢ ኣበርክቶ ዘለዎም እዮም። ካብኡ ሓሊፉ ተምሃሮ ቀጻሊ ድሕሪ መግቢ ኣስናኖም ከጽርዩ ኣለዎም። እዚ ኣብ ኣብያተ ትምህርቲ ይሕበሮም እዩ። ኣብ ነፍሲ ወከፍ ቤት ትምህርቲ ሓደ ናይ ጥዕና ተወካሊ መምህር ኣሎ። መማህራን ኣብ ርእሲ ስርሖም እዮም ነዚ ንጥፈት እዚ ዘካይድዎ። ናይ ብሓቂ ከተመስግንዎም እዩ ዝግባእ። ኣካዳሚ ጥራሕ ኣይኮኑን መማህራን ዝምህሩ፣ ጥዕና እውን ናይ ተምሃሮኦም እናሓለዉ እዮም ዝኸዱ። ዓመት ዓመት ኮልጌትን ብራሽን ሓንሳብ ንነፍሲ ወከፍ ተማሃራይ ይወሃብ እዩ። እዚ መበገሲ እዩ። ንዓመት ሓንቲ ኮልጌት ትኣክል ማለት ኣይኮነን። ጽሬት ኣስናን ጥዕና ኣስናንን ኣብ ሓፈሻዊ ጥዕና ተምሃራይ ዓቢ ግደ ዘለዎም እዩ። ኣብ መደብ ተንቀሳቓሲ ሕክምናዊ ኣገልግሎት ንተምሃሮ ዓመታዊ ሳሙናን ስንን ብራሽን ይዕደል እዩ። ንጽሬትን ጥዕናን ኣስናን ዝምልከት ኣስተምህሮ ድማ ይወሃብ። ጥዕና ኣስናን ሓፈሻዊ ጥዕና ወሳኒ እዩ። ወለዲ ተምሃሮ ደቆም ጽሬት ኣስናኖም ክሕልዉ ከተባብዑ ይግባእ። ወለዲ ባዕሎም ኣብነት ኮይኖም ጽሬት ኣስናኖም ንመዓልቲ ክልተ ግዜ ብምሕጻብ ኣብነት ክኾኑ ይግባእ። ተምሃራይ ድሕሪ ነፍሲ ወከፍ መግቢ ምብላዕ ኣስናኑ ከጽሪ ክኽእል ኣለዎ። ብውሑድ ንግሆን ምሸትን ኮልጌትን ብራሽን ጌርካ ምጽራይ፣ ቀትሪ ኸኣ ወላ ማይ ተጎጽጎጽካዮ ደሓን። መምስ በልዑ ግን ከይጸረየ ኣይኺድ። ኣመጋግባና ሎሚ ተቐይሩ እዩ፣ ከም ቀደም ኣይኮነን። ዝያዳ ሽኮራዊ ነገር እዩ ኮይኑ፣ ወላ እታ ባኒ ንርእሳ ትሕዝቶ ሽኮር ኣለዋ። እንተ ደኣ ዘይጸርያ ካብ ኣስናንና ዘይኣሊናያ ኣብኣ ተወቲፋ ትተርፍ እሞ ብድሕሪኡ ምንጪ ናይ ምሕሳኽ ወይ ምብኹባኽ ኣስናን እያ ትኸውን። እዚ ምዃኑ ተፈሊጡ ቀጻሊ ከጽርዩ ኣለዎም። ኣብዚ እዋን እዚ እውን ኮልጌት ክቡር ኣይኮነን። እንተ ደኣ ተወዲኡ ክንትክኣሎም ንኽእል። ምናልባት ዓቕሚ እንተጎዲሉናኸ መወጽ ጌርና ንቕጽሎ። ብመወጽ ከጽርዩ ይኽእሉ እዮም። ማይን ጨውን ኣሚቖም ዝሒሉ ኣብ ቆራዕራዕ መሊኡ ቀጻሊ መምስ በላዕካ ብማይን ጨውን ክጉጽጎጽ ይከኣል እዩ። ኣረ ኣስናና ክንደይ ግዜ ሕጸቡ ኢልና? ንግሆ፣ ፋዱስ፣ ምሸት። ብፍላይ ከኣ መዓስ? ምሸት። ንግሆን ምሸትን። ኣስናን ኣብ ዘይነጽርየሉ እዋናት እንታይ ጸገም ከጋጥም ይኽእል? ምቡኽባኽ ከጋጥም ስለ ዝኽእል ኩሉ ግዜ ኣስናና ጥዑያት ኮይኖም ክኸዱ ብግቡእ ብጽሬት ክንሕዞም ክንክእል ኣለና ማለት እዩ። ስለዚ ክንብርሽ ከለና ወይ ስንና ክንሓጽብ ከለና ኸኣ በገባብ ክኸውን ኣለዎ። ኣገባብ ከርእየኩም እየ። ኩሉ ግዜ ክንሓጽብ ከለና እንተ ደኣ ነቲ ግርጻና ከምዚ ጌርና ንፍሕፍሖ ኮይንና ደም ክወጽእ ይኽእል እዩ። ረኽስታት ክገብረልና፣ ዋሕዲ ደም ክመጽእ ይኽእል እዩ። ብኡ ኣቢሉ ኸኣ እንታይ ይኸውን? ግርጻና ንላዕሊ ይኽበስ እሞ ኣስናን ከኣኒ እንታይ ይኾኑ? ይጎርፉ ማለት እዩ። ስለዚ ኩሉ ግዜ ክንሓጽብ ከለና መጀመርያ እታ ኮልጌት ወይ ሳሙና ስኒ ንብላ ኣብዚኣ ንእሽተይ ንገብር። ኣብዚኣ ንእሽተይ ምስ ገበርና መጀመርያ ብላዕሊ ንጅምር። ክንሓጽብ ከለና ቀስ ኢልና ከምቲ ዓንቶይ ዝበልኩኹም ግርጻን ከይሃሰና ከምዚኣ እንዳገበርና ቀስ ጌርና እንዳኽበብና ነተን ኣብ ውሽጢ ስኒ ኣትየን ዘለዋ መግቢ ነውፀን። ናይ ላዕሊ ምስ ወዳእና ናይ ታሕቲ ከዓ ልክዕ ከምኣ ከምዚኣ እንዳገበርና ነተን ንላዕሊ ካብ ታሕቲ ንላዕሊ ነተን መግቢ ነውፀን። ድሕሪኡ ውሽጢ ብውሽጢ ከዓ ኩሉ ግዜ መግቢ ይተርፍ እዩ። ነዚአን ከዓ ቀስ እንዳገበርና ነተን ኣብ ውሽጢ ኣትየን ዘለዋ ከዓኒ በገባብ ቀስ እንዳገበርና ከምዚኣ እንዳገበርና ነፅርየን። ናይ ታሕቲ ከዓ ከምኡ ኣንጻር ግርጻን ማለት እዩ። ድሕሪኡ ኮራርምቲ እዮም። ኮራርምቲ ንባዕሎም ኣብ ውሽጢ ዝተረፈ መግቢ ስለ ዘለዎም ካብ ውሽጢ ንደገ ከምዚኣ እንዳገበርና ብግቡእ ኣጽሪና ንውድእ ማለት እዩ። ናይ ላዕለዋይ ከዓ ከምኡ። ድሕሪ ኣጽሪና ምውዳእና ብራሽና ሓጺብና ብግቡእ ክትነቅጽ ንፋስ ክሃርማ ምእንታን ከምዚኣ ጌርና ነቐምጣ ማለት እዩ። እዚኣ እታ ኣገባብ ኣጸራርያ ናይ ስኒ። ሕጂ ከምዚ እንዳገበርና ነቲ ሕብረተሰብ ክንቅይሮ እቲ ዕላማና። ምኽንያቱ ዝያዳ ሽግር ናይዚ ንሪኦ ዘለና ትካል ናይ እዝኒ እዩ ዝያዳ እቲ ሽግር እባ ናይ ስኒ። እቲ ናይ ስኒ እንታይ እዩ? ኩሎም ተምሃሮ ብውሕዱ ኣርባዕተ ሓሙሽተ ሕማቕ ስኒ ዘይብሉ ተምሃራይ የለን። ስለዚ ኣብቲ ማስ ሜድያ ከማን ኣብቲ መደብ ናይ መዋእለ ክስታይ ኣሎ ምሽ? መደብ ናይ ህፃናት ኣብኡ እቶም ቆልዑት ይብህጉዋ እዮም ነታ መደብ እዚኣ። ነዛ መደብ እዚኣ እንድሕር ዝብህጉዋ ኮይኖም ኣቐድም ኣቢልኩም ብራሽ ከመይ ገይሩ ዋላ ካብዚ ስእሊ ወሲድካ ነቲኦም ስኖም ተባላሽዩ ዘሎ ከማን ተኣሽሙ ክግበረሎም ፅቡቕ እዩ። ስለዚ ሰብ ብራሽ ክገብር ተዘይክኢሉ ስንክልና እዩ ዘምፅእ ዘሎ። እዚ ስንክልና እዚ ከዓ ኣብ ነዊሕ ተዘይኮይኑ ሕጂ ብሓፂር ግዜ ወንለቅቕ ኣለና ኣስናን። እቶም ተምሃሮ ይሕገዙ ኣለዉ፣ ሕክምና ከይከዱ፣ ስድሮኦም ካብ ዓዲ ከይመፁ፣ ሪጋ ከይተሰርዑ፣ ገንዘብ ከይከፈሉ ይስደደሎም ኣሎ። እዚ ግን መሰረታዊ ፍታሕ ኣይኮነን። እቲ መሰረታዊ ፍታሕ ነዚ ሕብረተሰብ እዚ ምሂርካ ክገብሮ ዘለዎ ክንክን ምሂርካ ከተጉዕዞ ጥራይ እዩ ዘለካ። ምኽንያቱ ምዕናው እዩ፣ ምዕናው ከዓ ፅቡቕ ኣይኮነን። ጥዕና እዝኒ ኣብ መስርሕ ምምሃር ምስትምሃር ወሳኒ ረቋሒ እዩ። ህፃናት ተምሃሮ ብቕዓት ክልቲአን ኣእዛኖም ብኣጋ ክንፅርን ግቡእ ሕክምናዊ ረድኤት ክግበረሎምን ኣገዳሲ እዩ። መደብ ተንቀሳቐሲ ኣገልግሎት ጥዕና ጸገማት ጥዕና እዝኒ ህፃናት ኣብ ግዚኡ ኣብ ምንጻር ናብ ዝበኣሰ ጸገማት ከይማዕበለ እንከሎ ኣልያ ኣብ ምግባር ሓጋዚ ተራ ካብ ዝጻወት ጸንሐ መደብ እዩ። ሕጂ ንሕና እዝኒ ንሪኦም ኩኩዕ እንድሕር ኣለዎም፣ ዘይቲ ክገብርሉ ከም ዘለዎም ንሕብሮም። ወረቐት መሰነይታ ንቦም ሽግሮም ትገልጽ። ሕጂ እዛ መሰነይታ እዚኣ ንሪጋ ብዙሕ ኣይትሕግዞምን እያ፣ ግን እቲ ዘይቲ ጌርኩምሉ ምፁ ኢሎም ካልኣይ ግዜ ከይቁፀሩ ትሕግዞም። ንእግረ መንገድና ከዓ እንታይ ኣስተምህሮ ንህብ? ሕብረተሰብና እዝኑ እንተሓሚሙ ልኻይ ኣብ እዝኒ ምእታው ስሩሕ እዩ። ቅብኣ ቅዱስ ናይ ቤተ ክርስቲያን ይጠቅም ተባሂልካ ይግበር እዩ። ገለ ገሊአን ከማን ጸበል ከይተረፈ እዝኖም ይገብራሎም። ሕጂ ኣብ እዝንና ንዝኣቱ ዝኾነ ነገር ኩሉ ግዜ ሽግር ዘምፅእ እምበር ሽግር ድፈትሕ ኣይኮነን። ስለዚ ብዛዕባ እዚ ከዓ እቲ ሕብረተሰብ ፈሊጡ ክገብሮ ከም ዘይብሉ፣ ብፍላይ ነቶም ተምሃሮ ንዑናይ ስለ ዝብልኦም ኣዴታቶም ንዖም ንሕና ንምህሮም ኢና። ከምዚ ወለዲ እንተፀዊዖም ከዓኒ ከምዛ ዝሰማዕኩማ ከዓ ንነግረን ኢና ከምኡ ክገብራ ከም ዘይብለን። ኩሉ ግዜ ሻሙናይ ክፍሊ እንዲኹም ንስኹም? ሻውዓይ ሕራይ። ብዛዕባ ከበሮ እዝኒ ተማሂርኩም ዶ? እስቲ ሽያን ቲፕ ተማሂርኩሞ ዶ? እሱ ንመነመን እዩ ዘራኽብ? ብእዝኒ ዝመፀ፣ ብጎሮሮ ዝመፀ የራኽብ። እንኮላይ ከዓ በፍንጫና። ሕጂ ኣብዚ ኢትና እንድሕሪ ሓሚምና፣ እዚ ጥቕኡ ስለ ዘሎ እዝንና ይቐንዝወና። ኩርምትና እንድሕሪ ሓሚምና፣ እዝንና ይቐንዝወና። ኣፍንጫኺ እንድሕሪ ሓሚምኪ እኮ ዓይንኺ ትነብዕ። ሕጂ ናይ ጥቓ ጥቓ ምርኻብ ስለ ዘለዎ ከሕመኪ እዝንኺ ይኽእል እዩ። እሞ ሃየ በረድ ኣይትብልዑ ደቅና፣ ሕራይ ከይትሓሙ። ተምሃራይ ከዓ ብባህሪኡ ክሕሽሽ። እወ፣ ካልእ ከምዚታት ኣብ ፈቐዶ ፋርማሲታት ይሽየጥ እዩ። እዚ ጡጥ እዚ ሕጂ ክሰርሕዎ ከለዉ ንመኾኩዕ እዝኒ ተባሂሉ፣ ንሕና ግን ኣይንድግፎ ኢና። ስለምንታይ ኢና ዘይንድግፎ? ከምዚ እንዳገበርና ከለና ገለ ነገር ኣብ እዝንና እንድሕሪ ኣሎ ኮይኑ ኩኩዕ እተሰገደ ከይተረዳእና ንውሽጢ ክንደፍኦ ንኽእል፣ ወይ እውን ሰብ ከይረኣናዮ ክሓልፍ ይኽእል። ሓቀይ? ስለዚ እዚ ኣብ እዝንኻ ምግባር ኣይፍቑድን እዩ ብሕክምና። ካልእ እስፒሎ ናይ ርእሲ ካብ ርእስና ኣውፅእ ኣቢልና፣ ካብዚኣ ነውፃ ኣውፅእ ኣቢልና ከምዚኣ ጌርና ኩኩዕ ኩኩዕ ነብል። ኣብ ርእስና ፎርፎራ እንድሕር ኣለዎ፣ ነቲ ፎርፎራ ካብዚኣ ናብዛ እዝንና ኣእቲናዮ ኣለና ማለት እዩ። ካልእ መኽደን ፒሮ ጌርካ እዝንኻ ምኹኳዕ። እዛ ምልየን ድብሉ ኣለዉ ዓበይቲ ሳኡ እዞም ናይ ዓዲ ዝገብሩዋ ብኣ ጌርካ ሕጂ ኩኩዕ ምውፃእ። ኩኩዕ ክወፅእ የብሉን። ኩኩዕ መከላኸሊ ተባሂሉ እዩ ተፈጢሩ። ስለዚ ኩኩዕ ከነውፅኦ ኢልና ክንፍትን የብልናን። እንተ ደኣ በዚሑ ካብ ዓቐን ንላዕሊ ኮይኑ ከዓ ብሓገዝ ናይ ሕክምና ከምዚ ሕጂ ወረቐት ዝህበኩም ዘለና ኬድኩም ኢኹም ከተውፅኦ ዘለኩም። ሕራይ ተረዳዲእና። ስለዚ ኣብ እዝንና ዝኾነ ነገር ምእታው ንኸበሮ እዝንና ረቃቕ ስለ ዝኾነት ምቕዳድ ምጽማም ማለት እዩ። ጥዕና ኣፍ፣ ጥዕና ጎረሮ ኣብ መደብ ተንቀሳቐሲ ኣገልግሎት ጥዕና ተኻቲቱ ኣቓልቦ ይረክብ እዩ። ጥዕና ኣፍ፣ ጎረሮ፣ ሓናት ዝኣምሰሉን ኣብ ግዜ ዕቤት ከበድቲ ጸገማት ልቢ ከስዕቡ ዝኽእሉ፣ ብኣጋ ምስ ዝርከቡ ግን ክሓውዩ ዝኽእሉ እዮም። በዚ መደብ እዚ ዝተፈላለዩ ጸገማት ጥዕና ተምሃሮ ናብ ዝኸበደ ደረጃኦም ከይሰዓረሩ ክእለዩ ክኢሎም እዮም። ካልእ እቲ ናይ ጎረሮ ሕቶ እዩ ኣሸጋሪ ኮይኑ ዘሎ ድሕሪ ስኒ ማለት እዩ። መብዛሕትኡ ቆልዓ ሓናት ይሕዞ። ስለምንታይ ሓናት ድሕዞ? ፀሓይ ፀሓይ ክኸዱ ውዕሉ፣ ኣብ ግዜ ቁሪ፣ ኣብ ግዜ ቁሪ ይፃወቱ። ልዕሊ ኩሉ፣ ልዕሊ ኩሉ ግን እታ በረድ እያ። ንሕና ክንደይ ዓመት ረብሪብና ምሂርና፣ ገና ግን እዚ ኣይተወገደን ደሎ። እተን ድሸጣ ኣብቲ ኣፍ ደገ ቤት ትምህርቲ እንተሰጒጎመን ኣበይ ይሸጣ? ኣብቲ ቀራና መገዲ። ሕጂ እቲ ምምሕዳር፣ እቲ ቤት ትምህርቲ፣ እቲ ሕክምና፣ እተን ናይ ብሎካት ሓለፍቲ ኣንስቲ ተቓሊስካ ክዕረ ዘለዎ እዩ። እዚአን ድሸጣሲ ክሸጣ ከም ዘይብለን በረድ። እወ፣ ድራረን ደልየን ድየን ድሸጣ ኣይደረራ ኣይንብልን ኢና። ክድረራ እንተኾይነን ግን ጋባ ይሽጣ፣ ፉል ይሽጣ፣ ካልእ ዝብላዕ ብሽኮቲ ይሽጣ። ሌካ ሌካ እንተበሊዖም ኣስናኖም ይባላሾ ኣሎ፣ ካራሜሎ ማለት እዩ። እታ በረድ ተበሊዖም ሓናት ይሕዞም ኣለዉ። ስለዚስ ንሰን ድራረን ክረኽባ ክንብል ሕብረተሰብ ሙሉእ ከነባላሹ ጽቡቕ ኣይኮነን። ስለዚ ንዕአን ከማን እክብ ኣቢልካ እዚ ኣይትሽጣ ካልእ ግን ሽጣ ተባሂሉ ማዕዳ ክወሃበን፣ ብማዕዳ ዘይሰምዓ እንተኾይነን ከዓ ዝምልከቶ ኣካል ከዓኒ ግቡእ ኣተኣላልያ ክገብረለን እየ ኣነ ዝላቦ። ካልእ ብዛዕባ እዝኒ፣ ኣፍንጫ፣ ጎረሮ ክንዛረብ ከለና ብፍላይ ጎረሮ ኣብዚ እዋን እዚ ኣነ ክፀቕጠላ ዝደሊ እዚ ሎሊ ኣይስ ዝበሃል በረድ። እዚ በረድ እዚ ኣብ ኩሉ ኣብያተ ትምህርቲ ኣብ ኣፍ ደገ ኣሎ። ተምሃሮ ከዓ ዝሑል ስለ ዝኾነ ደስ ኢልዎም ምስ ዘሎ ፀሓይ ይበልዕዎ። ሓደ ቆልዓ ጥራሕ ኣይኮነን ድልሕሶ፣ ነንሕድሕዶም እንዳተቐባበሉ ኸዱ። ሓናት ከዓ ይመሓላለፍ። ምኽንያቱ ንሓናት ዘምፅኡ ተህዋስያን ካብ ሓደ ናብ ሓደ ይመሓላለፉ እዮም። ኣብ መወዳእታ ርኽሲ ሓናት ክደጋገም ከሎ ከዓ እንታይ እዩ? ድኻም ልቢ። ብሓናት ዝሓመሙ ድኻም ልቢ ዝሓዞም ብዙሓት ቆልዑ ኣለዉ። ኣብ ኣብያተ ትምህርቲ ምሳና እውን ከምኡ እንዳዞሩ ዝርእይዎም ናይ ልቢ ኣለዉ። ብጣዕሚ ኢኻ ትሓዝን። ባዕልኻ ክትከላኸሎ ትኽእል ከለኻስ ባዕልኻ ተምፅኦ። ድኻም ልቢ ከዓ መወዳእታ ከዓ ሞት እዩ ክመፅእ ማለት እዩ እንተ ደኣ በርቲዑ። ስለዚ እዛ ሎሊ ኣይስ ትበሃል ሕድርኹም ቆልዑ ጉድኣቱ ክፈልጥዎ ኣለዎም፣ ከም ዘየድልዮም ይርድኡ። እንተ ደኣ ደልዮም ማይ ሒዞም ይኸይዱ ቤት ትምህርቲ። እታ ማይ ሒዞም ከይዶም ማዮም ይስተዩ። ስለዚ ሕድርኹም ወለዲ እዛ ሎሊ ኣይስ ትበሃል ምንጪ ሓናት ምዃና፣ ሓናት ከዓ ጠንቂ ናታ ከዓ ድኻም ልቢ ምዃኑ ተፈሊጡ ካብ ኣብያተ ትምህርቲ ካብ ኣፍ ደገ ዝውገደሉ ኣገባብ ደቅና ከዓ ንምሃሮም ነፍልጦም። እንተ ደኣ ፈሊጦሞ ባዕሎም እውን ክገድፍዎ እዮም። እተን ድሸጣ ሽዑ ድገዝኣለን ምስ ሰኣና ከዓ ገድፍኦ ማለት እዩ። ብምምሕዳር ዶ ብገለ ደረጃ ጌርካ እውን ተትርፎ። ኣብ ዝኸድ ናይ ኣብያተ ትምህርቲ እዚ እንዳሃብና ኢና ንሕና እውን ሓበሬታ ንኸይድ። ግን ልዕሊ ኩሉ ወለዲ እንተ ደኣ ፈሊጥኩም ካብ ድኻም ልቢ ደቅኹም ነፃ ክኾኑ ጎስጓሳት የድሊ። ረኽሲ ኣእዛን እንተሎ ስቕ ዘይምባል፣ ቀልጢፍካ ሕክምና ምውሳድ። እንዳፈሰሰ እዝኑ ስቕ ትብሎ። ምፍሳስ እዝኒ ድሕሪኡ እንታይ ድመፅእ? ምቕዳድ ከበሮ እዝኒ እዩ ዝመጽእ። ከበሮ እዝኒ እንድሕር ተቐዲዱ ኸኣ ጽመት ማለት እዩ። ቆልዓ ጸሚሙ ድሕሪኡ ትምህርቲ ክከታተል ኣይክእል፣ ገለ ይኮን፣ እንታይ እዩ ክኸውን? ሕጂ ረኽሲ እዝኒ እንተ ደኣ ኣልዩ ኸኣ ባዕልና ስእልካ ዘይቲ ምግባር ዶ ቅብኣ ቅዱስ ምግባር ገለ ወላ ሓንቲ ትርጉም የብሉን። ሕክምና ወሲድካ ቀልጢፍካ ምሕካሙ እዚኣ እታ ዝበለጸት። ስለዚ እዚ ዝካየድ ዘሎ ንጥፈታትን ጎስጓሳትን ብቐሊሉ ክንሪኦ የብልናን። እዚ ኩሉ ኣብ ቤት ትምህርቲ ኸኣ ዝካየድ ዘሎ። ተወሳኺ ናይ ቆርበት እውን ልክዕ ከምኡ ኣሎ። ናይ ቆርበት ጸገማት ዘለዎም ቆልዑ ብኣና ኣስተምህሮ ወሃብ፣ እንታይ ክግበር ከም ዝግባእ ይወሃብ እዩ። ቆርበት እውን ልክዕ ከምኡ በዓል ሓሊበት ወሲድካ ወይ ኣብ ከባቢኻ ዘሎ ትካል ጥዕና ንሕክሞም። ዜሩ ዜሩ ግን እታ ዝዛረበላ እታ ጽሬት እያ። ጽሬት እያ ወሳኒት። ስለዚ እታ ምክልኻል ተላ ሕማማት ነጉድል፣ እንተ መጺኡ እቲ ሕማም ከኣ ስቕ ኣይንበል፣ ንከላኸል። ሕጂ እዚ ንወለዲ ጥራሕ ዘይኮነ መልእኽቲ፣ ወላ ንስኻትኩም ተምሃሮ ደቅና፣ እዚ ንነግረኩም ዘለና ክዛረበሉ ዝጸናሕኩ፣ ብፍላይ ኩልኹም እዞም መነጸር ጌርኩም ዘለኹም ቆልዑ፣ መነጸርኩም ከተውጽዎ የብልኩምን፣ ቀጻሊ ተኸታተሉ፣ በብቲ እንዳ ዓይኒ ኬድኩም ቸክ። ካልእ ዝኾነ ቆልዓ ሓናት ብምትንፋስ ትላገብ ንብል ኣለና፣ ሓናት ብመስተይ ማይ ትላገብ፣ ሓናት ብበረድ ከኣ ትመጽእ ንብል ኣለና። ሕጂ ህጻናት ሰምዑ ኣለኹም፣ ነብሲ ወከፍ ሰብ ከምዚኣ ነናቱ ክሕዝ ክኽእል ኣለዎ። ዋላ ንሓዉ ከስትዮ የብሉን። ስለምንታይ? ሕማም ከየልግበሉ። ኣብ መደብ ተንቀሳቓሲ ኣገልግሎት ጥዕና ጽሬት ተምሃሮ፣ ኣጽፋር፣ ኩነታት ጥዕና ቆርበት ሓፈሻዊ ዳህሳስ ይግበረሉ እዩ። ኣስተምህሮ ንተምሃሮ ወለድን ድማ ዘካተተ መደብ እዩ። ካልእ ሕማም ቆርበት እዩ። ሕማም ቆርበት ንሕና ምሳና ዝዘውር ሓኪም ናይ ቆርበት የብልናን፣ ግን ንሕብር ናበይ ከም ዝኸዱ። ሕጂ እቲ ኣሸጋሪ ኮይኑ ዘሎ ኸኣ እቲ ተውሳስ ወዲ ተውሳስ እዩ ዝበሃል። እዚ ኸኣ እንታይ እዩ? መጀመርታ ሕማም ቆርበት ክትጅምር ከላ ብርእስና እያ ትጅምር። ፎርፎር ኣብዚኣ ትጀምር። ኣብዚኣ ምስ ሓኸኽናያ ናብ ገጽና፣ ናብ ዓይንና፣ ናብ ኩሉ ኣካላትና እንዳረገፈት እያ ትኸይድ። ስለዚ ኣነባብራና ኩላህና ንፈልጥ ኢና። ጽበት ናይ ገዛ ኣሎ። ኣብ ሓንቲ ገዛ ንነብር ስድራታት ኣለና። ኣብ ክልተ ገዛ ተነበርና ኣብ ሓንቲ ዓራት ክልተ ሰለስተ ኮይንና ንድቅስ። ሓቀይ እዚ ኣነባብራና እዩ። ሕጂ እቲ ሰብ እንድሕሪ ሕማም ቆርበት ኣላቶ ኮይኑ ንእሽተይ ኣብዚኣ ክትጅምር ከላ እንተኸይዱ ቀልጢፉ ተኸይዱ ቀልጢፉ ሓዊ። ደንጉዩ ተኸይዱ ከዓ ደንጉዩ ሓዊ። ንመን ከየልግብ? ነዲኡ፣ ንሓፍቱ፣ ነቲ ተምሃራይ ኣብ ቤት ትምህርቲ ዝረኽቦ። ስለዚ ቫዘሊን ምልካይ ልምዲ ናይዚ ሕብረተሰብ ኣሎ። ቫዘሊን ተለኺኻያ ንግዜኡ በረቕረቕ ትብል እያ። እታ ሕማም ግን ሓውያ ማለት ኣይኮነትን። ዝያዳ እኳ ደኣ እቲ ዘይቲ እንታይ የምፀሉ? ዶሮና ከም ዝሕዝ ዝገብሮ። ነቲ ቆርበት ይሽፍኖ እሞ እቲ ቆርበት ከዓ መተንፈሲ ስኢኑ እቲ ሕማም ይጋደል። ስለዚ ሕማም ቆርበት ክሕዘና ከሎ ወይ ዝሓዞም ተምሃሮ እንተለዉ ኩሉ ግዜ ሓሊበት እንዳ ቆርበት ስለ ዘለዉ ናብቲ ሕክምና ክኸዱ ይመዓድ። ፋርማሲ ሓናት ክትሓምም ከለኻ እውን ፋርማሲ ምኻድ ይረአ እዩ። ፋርማሲ እንዳ ዱካን መሸጢ መድሃኒት እምበር መርኣዪ መድሃኒት ኣይኮነን። ሕክምና ኣይኮነን ፋርማሲ። ፋርማሲ ዱካን እያ። ስለዚ ክትሓሙ ከለኹም ስድራኹም ካብ ፋርማሲ ዘዘምፁልኩም መድሃኒታት እንድሕር ትወስዱ ኮንኩም ኣይትጥቀሙን ኢኹም። ኣብቲ ዝግባኣኩም ቦታ ከይድኩም ግዝኡ እንተተባሂልኩም ጥራይ ኢኹም ካብ ፋርማሲ ክትገዝኡ ዘለኩም። ተረዳዲእና ዶ? መደብ ተንቀሳቓሲ ኣገልግሎት ጥዕና ንተምሃሮ ካብ ማእዲ ትምህርቲ ከይተጓናደቡ ኣበየ ኣብያተ ትምህርቲ ዝወሃብ ኣገልግሎት ጥዕና ኮይኑ፣ በብእዋኑ ዝዓሞም ዕማማት ንብርክት ዝበሉ ተምሃሮ ካብ ጥዕናዊ ጸገማት ከናግፍ ዝኸኣለ መደብ እዩ። እዚ መደብ እዚ ንኽዕወት ወለዲ ኩሉ ግዜ እቲ ኣገልግሎት ኣብ ዝስርዓሉ እዋን ምስ ተምሃሮ ደቆም ክመጹ፣ ኩነታት ደቆም ክፈልጡን ንዝወሃቦም ምኽሪ ድማ ከተግብሩን ይግባእ። ኣብዚ ናይ ስኒ ንሕና ንሪኦ ዘለና ኩሎም ደቅና ኣስናኖም ተበላሽዩ። ሕራይ፣ እቲ ጸባ ስንስ እኳ ምስ ሰደድካዮ ይትካእ። ቀዋሚ ስኒ ኣላ፣ እታ ሻድሸይቲ ኣብ 6 ዓመት ትበቁል፣ ናይ ብምሉኦም ቆልዑ ኸኣ ንሳ ትበላሽያ። እሳ እንተ ደኣ ተሰዲዳ ኸኣ ኣኺላታ። ስንክልና ማለት እኳ እዩ። ስንና ድሕሬና ተፈጢሩ፣ ቅድሜና ግን ይኸይድ ኣሎ። ልዕሊ ኩሉ ኸኣ ኣብ ደቅና። ንሕና ዓበይቲ ክሳዕ ሕጂ ኣስናንና ጥዑይ ከሎ፣ ደቅና ግን ኣስናኖም ተበላሽዩ። እዚ ኸኣ ከምዚ ክብሎ ዝጸናሕኩ፣ እቲ ሽኮራዊ ነገር በሊዕካ፣ ዝኾነ ተመጊብካ እንተ ደኣ ዘይጸሪ ኮይኑ፣ ምቡኽባኽ ናይ ኣስናን ይኸውን፣ ቃንዛ ይገብር፣ ሕበጥ ይገብር፣ ብድሕሪኡ ኸኣ ከይፈተኻ ኣብ ምስዳድ ይኸይድ። እዞም ናትና ሓካይም ስኒ ንግሆ ንግሆ ዝሰድዎ ዘለዉ ኣስናን መሊኡ እዩ። ሕጂ እውን መዓት ተምሃሮ ኣለዉ። እዚ ንኸይከውን ዜርካ ዜርካ እታ ምክንኻን ትበሃል ምጽራይ ወለዲ ብኣና ክንገብራ ዝግባኣና ምዃና ፈሊጥና ንደቅና ንድፋኣዮም። ካብ ብንእሽቶኦም ነልምዶም። እንተለሚዶም ባዕሎም እውን ክገብርዎ እዮም። ምናልባት ተሃክዮም ተገዲፎሞ ኸኣ ባዕልና ኸኣ ንደፍኦም። ልዕሊ ኩሉ ኸኣ ምሸት ቅድሚ ምድቃስ ኣስናን ክጸሪ ክኽእል ኣለዎ። ሓደ፣ ክልተ፣ ሰለስተ ቆልዑ ንሓንቲ ብራሽ ክጥቀሙላ የብሉን። ዒራ ናይ ኣቦይ ናይ ኣደይ ኢሉ ተምሃራይ ወይ ዝኾነ ቆልዓ እውን ክጥቀም የብሉን። ሓንቲ ብራሽ ንሓደ ሰብ።